ሰላም ብሩኻት ክቡራት ናይዚ መደብ እዚ ተኸታተልቲ፣ ከመይ ቀኒኹም? እግዚኣብሔር ዝተመስገነ ይኹን፣ ክብሪ ኸዓ ንስሙ ይኹን። ብምቕጻል እምበኣር ሳላ ደም እቲ ገንሸልን ሳላ እቲ ቃል ምስክሮምን ሰዓርዎ ዝብል ኣብ ራእይ ዮሃንስ 12 ካብ 9 ክሳብ 11 ዘሎ፣ ቅድሚ ሕጂ ሳላ ደም እቲ ገንሸል ብዝብል ሓደ ክፋል ኣቕሪበ ነይረ። ሎማዓንቲ ድማ ሳላ እቲ ቃል ምስክሮም፣ በዚ ክልቲኡ ነቲ ዲያብሎስ ተባሂሉ ዘሎ ናይ ጥንቲ ተመን ከም ዝሰዓርዎ፣ ነቲ ኸሳሲ ኣሕዋትና ተባሂሉ ዘሎ። ስለዚ ሓደ ኣማኒ ካብቶም መንፈሳዊ ኣፅዋር ክዕጠቖም ወይ ድማ መዋግኢ ኮይኖም ኣብ ልዕሊ ሰይጣንን ክሱን ክዕወት ዝገብርዎ ኣውራ ነገራት ካብቶም ብዙሓት ሰለስተ ክጠቅስ ትዝክሩ ትኾኑ። እቲ ቀዳማይ ደም የሱስ እዩ፣ እቲ ካልኣይ ስም የሱስ እዩ፣ እቲ ሳልሳይ ከዓ ቃል የሱስ እዩ። ደም የሱስ፣ ስም የሱስ፣ ቃል የሱስ። እምበኣር መበገሲ ናይ ንባብና ራእይ ዮሃንስ 12 ካብ 9 ክሳብ 11 እዩ። እግዚኣብሔር ክምህረና እሞ ንጸሊ። ቅዱስ ሰማያዊ እግዚኣብሔር፣ ስለ ህያው ቃልካ፣ ስለቲ ኩሉ ክሓልፍ ዘይሓልፍ ዘለዓለማዊ ህያው ስምካ፣ ደምካ ክብሪ ንህበካ ኣለና። ኣብዛ ብዘላ ዓለም በቲ እኩይ ተታሒዛ ዘላ ኢሉ መጽሓፍ ቅዱስ ዝመስከረላ፣ ኣብ ኢድ ሰይጣን ወዲቓ ዘላ ዓለም፣ ንሕና ከም ባሮትካ፣ ከም ብኣኻ እንኣምን፣ ሳላ እቲ ክቡር ደምካ፣ ሳላ እቲ ቅዱስ ደምካ፣ ሳላ ጠበቓ ኮይኑ ኣብ ቅድሚ እግዚኣብሔር ዝረኣየልና ክቡር ደምካ፣ ሳላቲ ኣብ ልዕሊ ኩሉ ዝሰልጠነ፣ ልዕሊ ኩሉ ዝኾነ ስምካ፣ ሳላ እቲ ታሪኻዊ ፍጻሜታት ናይ መስቀል ዝነግር ህያው ንዘለኣለም ዘንብር ቃልካ፣ ንኹሉ ኣሕሊፉ ዘይሓልፍ ቃልካ ኣዚና ነመስግነካ ኣለና። ብኡ ጸዲቕና፣ ብኡ ተመኪሕና፣ ብኡ ድማ ተዓዊትና ኢና እሞ ተመስገን። ሕጂ ድማ ሳላ ቃልካ፣ ረብሓታት ናይ ቃልካ ህዝብኻ ተማሂሩ ኣብ ቃልካ ዓብዪ ኣድህቦ ክገብር፣ ሎሚ በዚ ቃል እዚ ኣእምሮ ክትቦ ንዓይ እውን ከምኡ ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ፣ ብየሱስ ክርስቶስ ስም ኣሜን። ሳላ ደም እቲ ገንሸል ኢለ ሓደ ሸውዓተ ወይ ሸሞንተ ከቕርብ ትዝክሩ ትኾኑ። በቲ ደም ዕርቅን ሰላምን ጥብቅነትን ኮይኑልና፣ ሳላቲ ደም ምድሓንን ምብጃውን ምዕዳግን ኮይኑልና፣ ሳላቲ ደም ሓጢኣት ንምሕዳግ፣ ጽሕፈት ዕዳ ንምድምሳስ፣ ክሲ ናይ በደለኛነት ስምዒት ብምሉኡ ሓኺኹ ሓራ ዝገብር፣ ነፃ ዝገብር ከም ዝኾነልና፣ ሳላቲ ደም ምሕጻብ፣ ምንጻህ፣ ምጽራይ ከም ዝኾነልና፣ ሳላቲ ደም ምጽዳቕ፣ ምልኣት፣ ብእምንቶ ምእታው፣ ትብዓት ከም ዝኾነልና፣ በቲ ደም ህያዋን ክንከውን ከም ዝኸኣልና፣ በቲ ደም ምቕዳስን ንቅዱስ ዕላማ ንሰናይ ግብሪ ንኣምላኽ ክንፍለን ከም ዝኾነልና፣ እቲ ደም ድማ ናይ ዘለኣለም ኪዳን ኮይኑ ከም ዝቖመልና፣ እንተወሓደ ሸሞንተ ናይቲ ደም ኣገልግሎት ተዛሪበ ነይረ። ሎሚ ኣትኩሮና ሳላ ቃል ምስክሮም ዝብል ክኸውን እዩ። እቲ ጽሑፍ ከምዚ ይብል፣ እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ ኢሉ። ናብ ምድሪ ተደርበየ፣ መላእኽቲ እውን ምስኡ ተደርበዩ። ኣብ ሰማይ ከዓ ዓው ብዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ድማ ናይቲ ቅቡእ እዩ ክብል ከሎ ሰማዕኩ። ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን ኢሉ ኣብ ራእይ ዮሃንስ 12 ካብ 9 ክሳዕ 11። እቶም ዝሰዓርዎ እቶም ብክርስቶስ ዝኣምኑ እዮም። መላእኽቲ ሲ ኣብ ሰማያት ስፍራ ከይህልዎም ደፊኦም ደፊኦም ናብ ምድሪ ኣፅዲፎምዎም እምበር ስዒሮምዎም ዝብል የለን። ምስዓር ግን በቲ ኣዝዩ ብሉፅን ናይ ኣምላኽ መሳርያ ኮይኑ ንደቂ ኣምላኽ ዝተዋህበን ሳላ ደም እቲ ገንሸልን ሳላቲ ክርስቶስ ንዓና ዝገበሮ ቃል ምስክሮምን ስዒሮምዎ ይብለና። እምበኣር ኣገልግሎት ናይ ቃል ክርስቶስ ሕጂ ሓደ 10 ክዛረብ እየ። ምኽንያቱ ኣብ ሉቃስ 4ይ ምዕራፍ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። የሱስ ከኣ በለ፣ ሰብ ብኩሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ ንሰይጣን መሊሱ። ብኩሉ ቃል ኣምላኽ፣ ብኩሉ ቃል ኣምላኽ ተኢሉ ቃል ኣምላኽ ብዙሕ እዩ ማለት እዩ። ኣብ 2ይ ጢሞቴዎስ ምዕራፍ 3 ካብ 14 ክሳብ 17 ንትምህርቲ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም ኢልዎ። ንትምህርቲ፣ ንምቕናዕ፣ ንጽድቂ ዝኸውን ምእዳብ፣ ንምግናሕ፣ ነዚ ይጥቀመሉ፣ ንምቕጻዕ። እግዚኣብሔር ተመስገን ይኹን። ስለዚ ምልኣት ኣለዎ እቲ ቃል። ብኩሉ ወገን ክሪኦ ምልኣት ክህልወና ይግባእ። ኣብ ሓደ ወገን ዘዝበለ ቃል ንሰብ ሙሉእ ኣይገብሮን እዩ። ሙሉእ ዕጥቂ ቃል ኣምላኽ ክህልወና እምበኣር ካብ ቃል ኣምላኽ ክርኢ ኢና። ሓደ 10 ነጥቢ ክዛረብ እየ፣ ቅልጥፍ ቅልጥፍ ኢለ። ቀዳማይ፣ ቃል ኣምላኽ ብኡ ኢና ንውለድ፣ ንምውላድ ዳግም ብክርስቶስ ኣብ ውሽጥና ሓድሽ ናይ እግዚኣብሔር ባህሪ ተማቐልቲ ክንከውን ብቓሉ ኢና ንውለድ። ስለዚ እቲ ቃል ንምውላድን ንምፍጣርን ኣገልግሎት ኣለዎ። ካልኣይ፣ ቃል ንብርሃን ፍልጠት፣ ንመንፈሳዊ ኣእምሮ፣ ንምስትውዓል፣ ንልቦና ይጠቅም። ብርሃን ፍልጠት ክረክብ ተደኣ ኮይኑ ነፍስና፣ መንፈሳዊ ኣእምሮ ከነጥሪ፣ ለባማትን ኣስተውዓልትን ክንከውን ቃል ኣምላኽ ዓቢ ግደ ኣለዎ። ሳልሳይ፣ ቃል ኣምላኽ ነፍስና ንኽትበርህ፣ ነፍስና ንኽትድሕን፣ ነፍስና ንኽትልወጥ ዓቢ ተራ ኣለዎ። ራብዓይ፣ ይሓጽበና፣ ንምሕጻብ፣ ንምጽራይ፣ ንምጽዳቕ፣ ንምቕዳስ ቃል ኣምላኽ የድልየና። ሓምሻይ፣ ንምውጋእ፣ ንምቅዋም፣ ንምግዳል፣ ብዘይ ቃሉ ክንቃወም፣ ክንጋደል፣ ክንዋጋእ ኣይንኽእልን ኢና። ሻድሻይ፣ ቃል ኣምላኽ እንተዘየልዩ በየናይ ከም ንፈርድ ኣይንፈልጥን ኢና። ስለዚ ንፍርዲ፣ ንርትዒ፣ ንምንሳሕ፣ ንምንዛዝ፣ ንምቕጻዕ ይጠቕመና። ሻውዓይ፣ ቃል ኣምላኽ ንህይወት፣ ንበረኸት፣ ንሓጎስ፣ ንሰላም፣ ንዕረፍቲ ይኾነና። ሻምናይ፣ ቃል ኣምላኽ ንምጽንናዕ፣ ንምጽናዕ፣ ንምትባዕ፣ ንምሕያል ይጠቕመና። ብኡ ኢና ንሕይል፣ ብኡ ኢና ኸኣ ንተብዕ። ብትብዓት ክንዛረብ፣ ክንጸናናዕ፣ ኣብ ግዜ ሓዘንና እውን፣ ኣብ ግዜ ፈተናና እውን ቃል ኣምላኽ የድልየና። ታሽዓይ፣ ቃል ኣምላኽ ንፈውሲ፣ ንጥዕና፣ ንምንጋፍ ዓቢ ተራ ኣለዎ። 10ይ፣ ቃል ኣምላኽ ንዕጥቂ፣ ዕጡቓት ክንከውን፣ ብኹሉ ዕጡቓት ኮይንና ኣብዚ ዓለም ንዝገጥመና ብድሆታት፣ ቻለንጅታት ንምምላሽ፣ ንምጉት፣ ምስ እግዚኣብሔር ክንምጉት፣ ምስ ሰባት ክንምጉት፣ ኣብ ንሓድሕድና ብትኽክል እቲ ሓቂ ካብቲ ዘይሓቂ ንምፍላይ ንምጉት፣ ንምሕላው፣ ንምምጽራይ ቃል ኣምላኽ ኣገዳሲ እዩ። እግዚኣብሔር ተመስገን ይኹን። ቀዳማይ፣ ቃል ኣምላኽ ንምውላድን ንምፍጣርን ከም ዝጠቅም ያዕቆብ፣ ጴጥሮስ፣ ቲቶስ ጽሒፎም ኣለዉ። ያዕቆብ ቀዳማይ ምዕራፍ 17፣ 18፣ ጽቡቕ ውህበትን ምሉእ ውህበትን ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ምስ በለ፣ መን እዩ ዝወርድ? ምሉእ ክርስቶስ እዩ። ወንጌል ብክርስቶስ ብመንፈስ ቅዱስ ዝወሃበና እዩ። በኹሪ ፍጥረቱ ምእንቲ ክንከውን እዩ። ንሱ ከም ፍቓዱ ብቓል ሓቂ ዝወለደልና። ቃል ሓቂ ሰሚዕናስ ዳግም ተወሊድና። ናይ ምድሓና ቃል ምስ ሰማዕናስ ኣሜን ክንብልን ኣብ ውሽጥና ድማ መንፈሳዊ ሰብ ምስ ኣምላኽ ክራኸብ ዝኽእል ሰብ ይፍጠር ማለት እዩ። ብሕያውን ንዘለኣለም ብዝነብርን ካብ ቃል ኣምላኽ ካብ ዘይጠፍእ ዘርኢ፣ ዘርኢ ኣምላኽ፣ ዘርኢ ኣምላኽ ቃል ኣምላኽ እዩ። ካብ ጠፍኣ ዘርኢ ኣይኮንኩምን ከም ብሓድሽ ዝተወለድኩም። ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብረቱ ከም ዕምባባ ሳዕሪ። ሳዕሪ ይነቅጽ፣ ዕምባባ ድማ ይረግፍ። ቃል እግዚኣብሔር ከኣ ግና ንዘለኣለም ይነብር። እቲ ተነግረልና ቃል ብስራት እዚ እዩ። ንዘለኣለም ብዝነብር ቃል፣ ህያው ዘይጠፍእ ናይ ኣምላኽ ዘርኢ፣ ንዘለኣለም ዝነብር፣ ኩሉ ክሓልፍ ዘይሓልፍ፣ ብኡ ኢና ተወሊድና። ቀዳማይ ጴጥሮስ ምዕራፍ 1 ካብ 22 ክሳብ 25። ኣብ ቲቶስ ክምስክር ከሎ እንታይ ኢሉ? ንሓደ እኳ ከይጸርፉ ኢሉ ብዛዕባቶም ኣመንቲ። ምኽንያቱ ካበየናይ ዓዘቕቲ በቲ ወንጌል ብክርስቶስ ብፍቕሩ ብናይ ምሕረት ወንጌል ጸጋ ተቐቢልና ከመይ ኢልና ከም ደሓንና ክዛረብ ከሎ እንታይ ኢሉ? እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብን ምስ ተገልጸ ግና ንሱ ብምሕረቱን ብምሕዳስ ሓድሽ ልደትን ብምሕጻብ ሓድሽ ልደትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸጉኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን ከኣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕለና ኣብዚሑ ኣፍሰሶ ኢሉ። ብምሕጻብ ሓድሽ ልደት። እቲ ማይ ካብ ማይን ካብ መንፈስን እንተዘይተወልደ ኢልዎ ዘሎ ኣብ ወንጌል ዮሃንስ ሳልሳይ ምዕራፍ ካብ 1 ስጋዕ 6 ዘሎ እቲ ማይ ውሽጥና ዝሓጽብ ዘጽሪ ዳግም ዝወልድ ቆልዓ ኣብ ከብዲ ኣዲኡ ከሎ ማይ ኣለዎ፣ ህይወት ከኣ ይቕበል። ስለዚ እቲ ቃል ድማ ልክዕ ከምኡ ሓጺቡ ህያዋን ይገብረና። ቲቶስ ሳልሳይ ምዕራፍ ካብ 2 ክሳዕ 7። እምበኣር እቲ ቃል ንምውላድን ንምፍጣርን ግደ ኣለዎ። ከም ብሓድሽ ተፈጢርና። ኣብ ኤፌሶን ካልኣይ ምዕራፍ እንታይ ድዩ ዝብል? ሓደ እኳ ከይምካሕሲ ካብ ግብሪ ይኮነን ኢሉ ደጊሙ ምስቲ ናይ ጴጥሮስ ምስቲ ናይ ቲቶስ ሓቢሩ ዝኸይድ። ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እምበር ካባኻትኩም ኣይኮነን። ፍጡራቱ ኢና እሞ ብመን ተፈጢርና? በቲ ቃል። ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ ተፈጢርና ኢና። ኤፌሶን ካልኣይ ምዕራፍ ካብ 8 ስጋዕ 10። ካልኣይ ኣገልግሎት ናይቲ ቃል እንታይ እዩ? እቲ ኣብ መጽሓፍ ቅዱስ ዕለት ዕለት ተንብብዎ ኣዝዩ ጠቓሚ ስለ ዝኾነ ብዘይ ምንባብኩም ኣይትጥፍኡ። ካልኦት ጸሓፍዎ ክተንብቡ ጥፍኣት እዩ። የሱስ ተዛረቦን ሃዋርያት ተዛረብዎን ቃል ኣምላኽ ገንጺልኩም ንህይወት ዝኾነኩም ናይ ቃል ኣገልግሎት ክሳዕ ክንደይ ይሓልፈኩም ከም ዘሎ ንምፍላጥ እየ ዝዛረብ ዘለኹ። ስለዚ እቲ ካልኣይ ቃል ንብርሃን ፍልጠት፣ ንመንፈሳዊ ኣእምሮ፣ ስጋዊ ኣእምሮ ይበልኩም፣ ንምስትውዓል፣ ንልቦና ለባማት ይገብረና። ቃል ኣምላኽ ነቶም ናብ ኤማሁስ ገጾም ዝኸዱ ዝነበሩ የሱስ ተሰቒሉ ሞይቱስ ከይተንስአ ከሎ ስለ ዘይረኣይዎ ካብ የሩሳሌም ናብ ኤማሁስ እናኸዱ ከለዉ የሱስ ሕውስ ኢሉ ተዛሪብዎም። ነቲ ቃል ኣምላኽ ካብ ብሉይ ኪዳን ኣብ መዝሙራት ኣብ ሕጊ ዘሎ ክትርጉመሎም ምስ ጀመረ ኣብ ልቦም ዝነበረ መጋረጃ ተቐዲዱ። ምኽንያቱ ሕቱም እዩ ነይሩ እቲ ቃል። ብመንፈስ ቅዱስ ነቲ ቃል ክገልጾ ምስ ጀመረ ግና ብርሃን ፍልጠት ረኺቦም ኣእምሮኦም ተኸፊቱ። እግዚኣብሔር ተመስገነ ይኹን። ከምዚ ይብል ሉቃስ 24 ካብ 25 ክሳዕ 35። ስግር ኢልና ድማ ካብ 44 ክሳብ 48 ኣብ ሉቃስ 24። ንሱ የሱስ ድማ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳረ መከራ እዚ ክጸግም እሞ ናብ ክብረቱ ክኣቱ ናይ ግድድ ኣይኮነን በሎም። ካብ ሙሴን ኩሎም ነቢያትን ሒዙ ኸዓ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ኩሎም ጽሑፋት ብዛዕባ የሱስ እዮም ዝዛረቡ። ኣይትስሓት። ኣስሒቶምኻ እንተልዮም መምሃራንካ እዮም ዘጋግዩኻ ዘለዉ። ብምሉእ እቲ ጽሑፍ ብዛዕባ የሱስን ብዛዕባ ምድሓናን እዩ ዝዛረብ። ናብታ ዝኸድዋ ዘለዉ ዓዲ ምስ ቀረቡ ኸዓ ከም ዝሓልፍ መሰለ። ንሳቶም ግና መስዩ እዩ፣ ፀሓይ ከዓ ዓሪባ እያ እሞ ምሳና ሕደር ኢሎም ተጋደልዎ። ንሱ ኸዓ ምሳታቶም ክሓድር ኣተወ። ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ልዒሉ ባረኸ፣ ቆሪሱ እውን ሃቦም። ሽዑ ኣዒንቶም ተኸፍታ፣ ብርሃን ፍልጠት ረኺቦም እሞ ኣለለይዎ። ንሱ ግና ካባታቶም ተሰወረ። ንሓድዶም ከኣ እቲ ኣብ መንገዲ ክዛረበናን ክትርጉመልናን ነተን ጽሑፋት ከብርሃልናን ከሎ ደግዳ ልብና ይነደና ኣይነበረን። እታ ምንዳድ ትብል ምቕዳድ ምውጋእ እያ ተመልክት። ኣብ ውሽጦም ዝነበረ ኣብ ኣእምሮኦም ዝነበረ መጋረጃስ ክፍት መንፈሳዊ ኣእምሮ ሂብዎም ከስተውዕሉ ጀሚሮም። ዓይነ ልቦናኦም ከፊትሎም። ስለዚ ንጎይታ ኣለልዮሞ። ነተን ጽሑፋት ከስተውዕልወን ድማ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ ኢሉ ነተን ጽሑፋት ከስተውዕልወን ኣእምሮኦም ከፊትሎም፣ መንፈሳዊ ኣእምሮ። ብድሕሪኡ ብምሉእ ልቦም ክስዕብዎ ክለኣኽዎ ኢና ንርኢ። ሉቃስ 24 ካብ 44 ክሳብ 48። ኣብ ቀዳማይ መልእኽቲ ዮሃንስ እምበኣር ዮሃንስ ሃዋርያ ምዕራፍ 5 ካብ 18 ክሳብ 20 ክዛረብ ከሎ፣ እቲ ካብ ኣምላኽ ተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ። እቲ ካብ ኣምላኽ ተወልደስ ሓጢኣት ከም ዘይገብር ንፈልጥ ኣለና። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተታሒዛ ምዃና ንፈልጥ ኣለና። ግና ኸቲ ወዲ ኣምላኽ መጺኡ ነቲ በዓል ሓቂ ክንፈልጦ እንታይ ኣእምሮ ስለ ዝሃበና፣ ኣእምሮ፣ መንፈሳዊ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዱ የሱስ ክርስቶስ ኢና ዘለና። ኣበይ ኣለኻ? ኣበይ ኣለኺ? በርሂልካ ድዩ? ተገሊጹልካ ድዩ? ለምኖ። ኣብ ቃሉ ተኣምራት ኣሎ እዩ። ስለዚ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብሪህዎ ብወንጌል ገይሩ ይብል። ካልኣይ ቆሮንጦስ ራብዓይ ምዕራፍ ካብ 4 ስጋዕ 6። እምበር ምኽፋት ቃልካ የብርህ፣ ንገርህታት ከዓ ኣእምሮ ይህብ ኢሉ መዝሙረ ዳዊት 119 ፍቕዲ 130። ምኽፋት ቃልካ የብርህ፣ ንገርህታት ከ ኣእምሮ ምስትውዓል ይህብ። ክብሪ ንስሙ ይኹን። እምበር ሓለፋ ሽማግለታት፣ ሓለፋ መማህራን ለባም ዝገብር ናይ እግዚኣብሔር ቃል እዩ እሞ ሎሚ ብመንፈስ ቅዱስ እግዚኣብሔር ክገልጸልኩም ለምንዎ። ብርሃን ፍልጠት ዝህብ እግዚኣብሔር ንሱ እዩ። እምበር እንታይ ኢሉ? መዝሙረ ዳዊት 119 ካብ 97 ክሳዕ 104። ንሕግኻ እምብዛ ኣፍቀርክዎ ኢሉ ሙሉእ መዓልቲ ኣስተንትኖ ኣለኹ። ትእዛዛትካ ንሓዋሩ ምሳይ እሞ ሓለፋ ጸላእተይ ኣለበመኒ የለብም። ምስክራትካ ምስትንታነይ እሞ ሓለፋ ኩሎም መማህራነይ ለባም ኮንኩ የለብም። ትእዛዛትካ ሓልየ እሞ ሓለፋቶም ሽማግለታት ብዕድመ ኣእምሮ ኣለኒ። ቃልካ ምእንቲ ክሕሉስ ኣጋረይ ካብ ክፉእ ዘበለ መንገዲ ከልከልኩ። ንስኻ ምሂርካኒ ኢኻ እሞ ካብ ፍርድኻ ኣይርሕቕን እየ። ቃላትካ ነትንሓገይ እምብዛ ጥዑም እዩ። ይጥዕመኩም ዶ ቃል ኣምላኽ ክትግንጽልዎ ከለኹም? ወይስ ይድፈነኩም? ዝደፍነኩም ዘሎ ካልእ ንባባትን ዘይኮነ ምስ ቃል ኣምላኽ ዘይከይድን ኣብ ኣእምሮኹም ዓሪዱ ይዋጋእ ምስቲ ጥዑይ ቃል። እለዮ፣ ደርብዮ ነቲ ቅዱስ ቃል። ኣርባዕተ ወንጌላትን መልእኽታትን ኣብ ሕጊ ሙሴ ተጻሒፉ ዘሎን መዝሙራትን ብምሉኡ ናይ ነቢያትን ቃል ክግለጸልኩም ቃል ኣምላኽ ኣንብቡ። ሕራይ ሳላ ትእዛዛትካ ኣእምሮ ረኸብኩ። ስለዚ ኩሉ መንገዲ ሓሶት ጸላእኩ ኢሉ። ብቅድስና ክትመላለሱ ዝገብረኩም ቅዱስ እቲ ቃል እሞ ይቅድሰኩም። ቃሉ ኣንብቡ። ቃሉ ሃብቲ ኣለዎ። ሳልሳይ ቃል ንምብራህ ነፍሲ፣ ንምድሓን ነፍሲ፣ ንምልዋጥ ነፍሲ፣ ነፍስና ክትልወጥ፣ ክትበርህ፣ ክትድሕን ካብ መዓት ገልጠምጠማ። ኣብ ኤፌሶን እንታይ ኢሉ? ኣብ ቀዳማይ ተሰሎንቄ እውን ተዛሪቡ ኣሎ። ኣብ ያዕቆብ ከዓ ተዛሪቡ ኣሎ። ብያዕቆብ ክጅምር ከምዚ ይብል፣ ፍቁራት ኣሕዋተየ፣ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ሰብ ንምስማዕ ቀልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ብኸመይ? ነቲ ንነፍስኹም ከድሕና ዝከኣሎ። ንመን? ንነፍስና። ንመንፈስና ኣይበለን፣ ንነፍስና። ቅድም ነፍስና ህያው ትኸውን፣ ዳግም ትውለድ በቲ ወንጌል፣ በቲ ሓቂ፣ በቲ ናይ ክርስቶስ ቃል። ድሓርከ ነፍስና ኸዓ ቀጺላ እናድሓነት እናተለወጠት፣ ካብ ጉጉይ ኣተሓሳስባ፣ ካብ ጉጉይ ስምዒት፣ ካብ ጉጉይ ማእሰርቲ ሓራ እናወፀት እናበርሀት እያ ትኸይድ። ነፍሲ ትበርህ እያ። ነቲ ነፍስኹም ከድሕና ዝከኣሎ ትኹል ቃል ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ገጽ ፍጥረቱ ብምስትያት ርእዩ ብኡ ብኡ ዝርስዕ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ ድማ ከመይ ምዃኑ ይርስዖ። እቲ ኣብቲ ሙሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጽምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዕ ግና ንሱ ብግብሩ ብፁዕ ክኸውን። ከምቲ መስትያት ኩሉ ሳዕ ካባኻ ክትፈልዮ ዘይብልካ፣ ሓንሳእ ርእየዮ ኢልካ ብድሕሪኡ ከመይ ምዃንካ እንተ ደኣ ትርስዕ ኮንካ፣ ደጋጊምካ ናብቲ ቃል ትምለስ። ሽዑ መስትያት ናይ ነፍስኻ እንታይ ይመስል? እቲ ቃል ከም መስትያት ኮይኑ የርእየካ እሞ ዝእለ ተኣሊ፣ ዝሕጸብ ተሓጽብ፣ ምንሳሕ እንተድልዩካ ትንሳሕ። እምበኣር እቲ ቃል ንነፍሲ ናይ ምድሓን ክእለት ኣለዎ። ንነፍሲ ናይ ምብራህ ክእለት ኣለዎ። ንነፍሲ ናይ ምልዋጥ ክእለት ኣለዎ። ኣብ ካልኣይ ቆሮንጦስ ምዕራፍ 3 ክልውጣ ከሎ ነታ ነፍሲ እንታይ ኢልዎም ሃዋርያ ጳውሎስ? ትሕት ኢለ ካብ ቁጽሪ 12 ከንብበልኩም ግዜ ስለ ዘየለ። እምበኣርሲ ከምዚ ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ ኣለና። ከምቲ ደቂ እስራኤል መወዳእታ ተሓላፊ ኸይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብር ኢና ኣብ ብሉይ ኪዳን። ግናኸ ኣብቲ ብሉይ ኪዳን ከንብቡ ከለዉ፣ ሕጂ ግን ኣብ ሓድሽ ኪዳን ተኸፊቱ እዩ መጋረጃ። ከንብቡ ከለዉ እቲ መጋረጃ ኣብ ልቦም ዝርጉሕ ዝነበረ ክሳዕ ሎም መዓልቲ ድማ ዘይተቐልዓሎም፣ ንዓና ግን ከምኡ ይኮነን። ንሳቶም ግን ሓሳቦም ስለ ዝደንዘዘ ክርድእዎ ኣይከኣሉን። ክሳዕ ሎሚ ንሙሴ እናንበብዎ ኢሉ ጳውሎስ፣ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጎይታ ምስ ተመልሱ ግና ንየሱስ ከም ግሊ መድሓኒኦም ኣብ ህይወቶም ንዓ ንገስ፣ ንዓ ግዝኣኒ ኢሎም ምስ ዓደምዎ ግና፣ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ምቕንጣጥ ጥራይ፣ ጎይታስ መንፈስ እዩ። ብመንፈስ ቅዱስ ናብ ውሽጥና ኣትዩ ይልውጠና። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት፣ ማእሰርቲ ሓጢኣት፣ መርገም ስብርብር የብል። ብርሃን ወንጌል ኣትዩ። ንሕና ኩላትና ኸዓ ብቑሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ በቲ ወንጌል፣ በቲ ክርስቶስ ንዓና ዝገበሮ ሓቂ ኣብ ውሽጥና ጠብላሕ ኢሉ እናኣተወ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ነፍስና እናተለወጠት ትልወጥ። እግዚኣብሔር ይመስገን። መበል ራብዓይ ቃል ንምሕጻብ፣ ንምጽራይ፣ ንምጽዳቕ፣ ንምቕዳስ ይጠቅም። ወንጌል ዮሃንስ ምዕራፍ 17 ካብ 14 ክሳዕ 20፣ ሮሜ ራብዓይ ምዕራፍ ካብ 16 ክሳዕ 25፣ ኤፌሶን ሓምሻይ ምዕራፍ ካብ 25 ክሳዕ 27፣ ዕብራውያን 10ይ ምዕራፍ ካብ 9 ክሳዕ 22። ካብዞም ኩለን ሓደ ክልተ ጥቕሲ ክጠቅስ እየ። ዝተረፈ ክንቅጽሎ ኢና። ወንጌል ዮሃንስ 17 ቃል ከም ዝቕድስ፣ ኣነ ቃልካ ሃብክዎም፣ ከምቲ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን ኢሉ የሱስ ብዛዕባ ደቀ መዛሙርቱ። ዓለም ከዓ ጸልኣቶም፣ ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም። ቃል ኣምላኽ ሓቂ ስለ ዝኾነ ቃልካ ሓቂ እዩ። ከምቲ ንዓይ ናብ ዓለም ዝለኣኽካኒ ከምኡ እውን ኣነ ናብ ዓለም ለኣኽክዎም፣ ንሳቶም ብሓቂ ምእንቲ ክቕደሱስ ኣነ ርእሰይ ስሊኦም እቕድስ ኣለኹ እዩ። ቃል ኣምላኽ ሓቂ እሞ ናብ ውሽጥኻ ብእምነት ብቕንዕና እንተ ደኣ ተቐቢልካዮ ይልውጠካ፣ ይቕድሰካ። ካልኣይቲ ኤፌሶን 5ይ ምዕራፍ ክሓጽብን ክቕድስን ከሎ 25 ክሳብ 27 5ይ ምዕራፍ እንታይ ይብል? ኣነ ናይ ሓቂ ጉንዲ ወይኒ እየ፣ እቲ ካሊኦ ከዓ ኣቦ ኢሉ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከዓ ሳላት ዝነገርኩም ቃል ድሮ ንጹሃት ኢኹም ኢልዎም። የንጽህ ቃሉ። ወንጌል ዮሃንስ ምዕራፍ 15 ካብ 1 ስጋዕ 3። ናብ ኤፌሶን ከድና ኸ እንታይ ይብለና? ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስቶም ኣፍቅሩ። ክርስቶስ ብቃሉ ገይሩ ብምሕጻብ ማይ ምስ ኣጽረያ፣ ማይ ተመሲሉ ዘሎ ቃል ኣምላኽ ምእንቲ ክቕድሳ በይናይ በቲ ቃል ገይሩ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ኸቑማ ኢሉ ርእሱ በጃ ሃበ። ብደሙ ቀዲሱስ ሓጺቡስ እንደገና ብቃሉ እናሓጸበ ዝልውጥ ቅዱስ ቃል ኣለና። እግዚኣብሔር ዝተመስገነ ይኹን። ንቅጽሎ ኢና። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ኣሜን።